ኣብ ርሑቕን ቀረባን ኮንኩም ነዚ ብዋንጋድ ዋንሳን ቻነል ዝመሓላለፍ መንፈሳዊ መደባት ንምክትታል እቲ ምስ ከደ ዘይምለስ ዋጋኡ ብወርቅን ብሩርን ኣሎ ብዝበሃል ካልእ ማዕድንን ዘይትመን ዝኸበረ ግዜኹም ትህቡን ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ከመይ ቀኒኹምለይን ኣለኹምለይን? ኣነ ብምሕረት ኣምላኽ ሰላም ቀኒየልኩምን ኣለኹልኩምን። ከምቲ ኣነ ዘለኽዎን ካብቲ ኣነ ዘለኽዎን ንላዕሊ ክትህልዉ ድማ ብጎይታ እሙንቶ እዩ። ምውሻብ በብኸባቢኹም ኣኣብቲ ትቕመጥዎ ከመይ ኣሎ? ኣብ ኩላትና እቲ ማዕቐብ ወይ እቲ ዓይነት ምውሻብ እናተፋኾሰ እናተፋኾሰ ይኸይድ ክህሉ ናብ ንቡር ሃዋሁ ናብ ምምላስ ገጹ ክህሉ፣ እቲ ዝጸንሐ ሃዋሁ በርሃው ኢሉ ክኸውን ኣብ ኩልኹም ተስፋ ይገብር። ከምቲ ኣብ ዝሓለፈ እዋን ክትከታተልዎ ዝቐነኹም፣ ሎም እውን ኣምላኽ ዕድመን ጥዕናን ሂቡና ንኮረና ኣመልኪተ ብጸጋ ኣምላኽ ዘዳለኹዋ ናይ መወዳእታ መደብ ሒዘልኩም ቀሪበ ኣለኹ። ድሕሪ እዛ ሓጻር መሰጋገሪ ሙዚቃ ናብታ መልእኽቲ ከብለኩም እየ እሞ ምሳይ ጽንሑ። ግርም። ክብሪ ንኣምላኽ። ስለ ትዕግስትኹም ጎይታ ይባርኽኩም ብሩኻተይ። ኣብዛ ናይ ሎሚ ሓደ ነገር ኢለ ክዛዝማ ደሊ ኣለኹ፣ ኣብ ውሽጠይ ዝመጸ ማለት እዩ። ነዛ ዝጸንሐት ወይ ክንከታተላ ዝጸናሕና መደብ ኣምላኽ ዝገብሮ ኩሉ ብዘይ ምኽንያት ከም ዘይገብሮ ኩላትና ንፈልጥ ኢና። ኣብ ትንቢት ሕዝቅኤል ምዕራፍ 14 ኣብ ፍቕዲ 23 ክንነብብ ከለና፣ እቲ ዝገብሮ ነገር ምስ ጠቐሰ፣ ሽዑ ኢሉ፣ "ኣነ ብዘይ ምኽንያት ከም ዘይገብር ህዝበይ ክፈልጥ እዩ" ኢሉ ኣሎ። ብዘይ ምኽንያት ከም ዘይገበርክዎ ህዝበይ ክፈልጥ እዩ። እዚ ተላባዒ ሕማም እዚ ካብ ዝተፈልጠሉ ግዜ ጀሚሩ፣ ሃገራት በብናተን ዝወሰዳኦ ስጉምቲ እንተሎ ምውሻብ ዝብል እዩ። እዚ ተላባዒ ሕማም እዚ ካብ መጀመርያ ዘመናዊ ፍወሳ ማለት ሕክምና፣ ሕክምናዊ መዳይ፣ ኣብኡ እውን ክልተ ነገር፣ ወይ ክታበት ወይ ድማ ነቲ ሕማም ዘወግድ መድሃኒት ወይ ከዓ ዝከላኸል ክታበት። ክልቲኡ ዘይብሉ ምዃኑ ብሓደ ሸነኽ፣ በቲ ካልኣይ ሸነኽ ድማ ተላባዕነቱ ኣዝዩ ቅልጡፍ ምዃኑ እንታይ ኣምጺኡ? ከም ውጽኢት በቃ ካብ ዕለታዊ ንጥፈታትካ፣ ካብ ስራሕካ፣ ካብ ኩሉ ደው ኣቢሉ ኣብ ገዛኻ ክትውሸብ ዝገብር ኮይኑ። እዚ መድሃኒት እንተዝርከቦ ካብ መጀመርያ ወይ ክታበት እንተዝነብሮ ካብ መጀመርያ፣ እታ ኣብ ገዛ ምውሻብ፣ ኣብ ቤትካ ተዓጺኻ ኮፍ ምባል ኣይምሃለወትን ነይራ። ኣምላኽ ግን ነታ ኣብ ገዛኻ ኮፍ ምባል፣ ኣብ ገገዛና ኮፍ ምባል ስለ ዝደለያ፣ እዚ ቫይረስ እዚ ወይ ምስ ተጠቓዕኻ እተወግደሉ መድሃኒት ወይ ንኸይትጥቃዕ እትከላኸለሉ ክታበት ዘይብሉ ኮይኑ መጸ። ወይ ንኻልእ ቫይረስ ዝተዳለወ መድሃኒትን ክታበትን ኣብዚ ዘየድምዕ ኮይኑ መጸ። በቃ ኣብዚ ዘየጥቅዕ፣ ነዚ ዘይገዝእ፣ ነዚ ዘይገትእ፣ በቃ ብኡ ዘይግዛእ ቫይረስ ኮይኑ መጺኡ እዚ ቫይረስ እዚ። እምበር ቅድሚ ሕጂ እውን እኮ ቫይረሳት መጺኦም እዮም። ንዖም ዝተሰርሐ መድሃኒት፣ ዝተዳለወ ክታበት እውን ኣሎ። ግና እዚ ንኣብዚ ቫይረስ እዚ ግና ክሰርሕ ኣይከኣለን። እዚኣ እንታይ እያ? ስለምንታይ እያ ኮይና ኢልና ክንሓስብ ከለና፣ ሕጂ ኣብዚ ኢና መንፈሳውያንን ስጋውያንን ምዃንና እንፍለጥ። ስጋውያን እንተኾይንና ሰብ ዝትንትኖ ትንታነ ኢና ክንትንትን። ከምዚ ስለ ዝኾነ፣ እቲ ስለ ዝኾነ፣ ከምቲ ስለ ዝኾነ መጺኡ ክንብል ኢና። ክንብሎ ንኽእል፣ ዓለማት ኣብ ካልእ ዓይነት ውግእ እየን ተሸሚመን። ቀደም ኣጽዋራዊ ውግእ ነይሩ፣ ሕጂ ግና ቢዮሎጂካዊ ዝኾነ፣ ባዮሎጂካዊ ዝኾነ ኣጽዋር እዩ ተቐይሩ። ብኢኮኖሚ መን በለጸት፣ መን ኣሕመቐት፣ መን ኣውዲቓ ሓለፈት ኣብ ዝብል ውድድር ውሽጢ፣ ኣብ ከምዚ ዓይነት ህልኽ ምስ ኣተዋ፣ እታ ሓንቲ ነታ ሓንቲ ከተውድቕ ዝመሃዘቶ እዩ ኢልካ ብዙሕ ክበሃል ይከኣል። ገለ ቻይና ገይራቶ፣ ገለ እውን ኣሜሪካ ገይራቶ ተባሂሉ ክዝረብ ንሰምዕ ኢና። እዚ ኩሉ እዚ ግና ከም ሰብ መጠን፣ ከም ስጋ መጠን ዝትንተን ትንታነ ስጋዊ፣ ምድራዊ፣ ሰባዊ ቋንቋ ጥራይ እዩ። እዚ ስጋዊ ቋንቋ እዚ ምኽንያት ክኸውን ይኽእል እዩ፣ ግን ልዕሊ ኩሉ ተቋጻጻሪ ናይ ኩሉ ነገር እግዚኣብሔር ኣምላኽ ክሳብ ዝኾነ፣ እግዚኣብሔር ዘይፈቐዶ ነገር ከኣ ኣይመጽእን ክሳብ ዝኾነ ግና፣ እቶም ስጋውያን እንተ ደኣ እሳቶም ምሂዞም ኮይኖም፣ እቲ እሳቶም እዚ ንኽምህዙ ዝተጠቐሙሉ ምኽንያት ነዚ መገዲ ኮይኑ እግዚኣብሔር ዝደለዮ ክገብር ምስ በለ ኣሰልጢንዎም፣ ፈቒዱሎም። በቃ ከምኡ እንተኾይኑ ወይ ካብ ካልእ መጺኡ እንተኾይኑ ከምኡ። ልዕሊ ኩሉ እቲ ብሩኽ ኣምላኽ ኣቦ ጎይታና የሱስ፣ ንሱ እዩ ኣምላኽ ኩላ ምድሪ፣ ኣምላኽ ኩሉ ፍጥረት እሞ፣ ንሱ ከይበሎ ዝመጽእን ዝኸውንን የለን። ከምቲ ኩሉ ብኡ ኾነ፣ ካብቲ ዝኾነ ዘበለ ብዘይ ብኡ ዝኾነ የልቦን ዝብል ጽሑፍ ዘሎ እየ ዝብል ዘለኹ ብሩኻተይ። ንኣብነት ክርስቶስ ኣብ ተወልደሉ እዋን ምልስ እንተቢለኩም ወንጌል ማቴዎስ ምዕራፍ 2 ኣብኡ ሓደ ነገር ኮይኑ፣ እቶም ሰብ ጥበብ ናብ ሄሮዶስ ከይዶም፣ "ንጉስ ኣይሁድ ኣበይ እዩ ዝውለድ ኮኸቡ ርኢና" ምስ በሉ፣ ነቶም ኣብቲ ዘመን ዝነበሩ ሊቃውንትን ካህናትን ጸዊዑ፣ "መጽሓፍቲ እንታይ እዮም ዝብሉ? ኣበይ እዩ ዝውለድ እዚ ንጉስ ኣይሁድ?" ኢሎም። ንሳቶም ድማ ሚክያስ ምዕራፍ 5፣ ትንቢተ ሚክያስ ምዕራፍ 5 ካብ ፍቕዲ 2 ክሳብ 4 መሰረት ብምግባር ክርስቶስ ኣበይ ከም ዝውለድ ነጊሮም። እቶም ሰብ ጥበብ ከይዶም ከምቲ ተባህለሎም። ደሓር ተመለሱ ናባይ፣ ኣነ መጺአ ክሰግደሉ ኢሉ ብተንኮል ተዛሪቡ ነይሩ ሄሮዶስ። መልኣኽ እግዚኣብሔር ከኣ ነቶም ሰብ ጥበብ ከይምለሱ በቃ ምስ ነገሮም ብኡ ገይሮም ከይዶም። ሕጂ ምስ ከዱ ግና ሄሮዶስ ካብ 2 ዓመት ንታሕቲ ዘለዉ ተባዕታይ ቆልዑ ኩሎም ክቕተሉ ኣዚዙ። እዚ ክትሰምዕ ከለኻ ኣብቲ ዘመን ኮንካ ሄሮዶስ ጨካን፣ ስለምንታይ ከምኡ ገይሩ፣ ከምዚ ስለ ዝኾነ፣ ከምቲ ስለ ዝኾነ ኢልካ ዝተፈላለየ ምኽንያት ክትበሉ ትኽእል ኢኻ። ተዋሂብዎ ክኸውን ይኽእል እዩ። ሕጂ ኣብቲ ዘመን ከም ዘለና ጌርና ንርእስና ክንሓስብ ከለና፣ ሄሮዶስ ከምዚ ስለ ዝኾነ እኮ እዩ ከምዚ ገይሩ፣ ከምዚ እኮ እዮም ገይሮም ኮይኖም እቶም ኣይሁድ ከምዚ ገይርዎም ዘሎ፣ እዚ እኮ እዮም ፈጺሞም ኮይኖም ከምቲ ገይርዎም ዘሎ ኢልካ ሰብኣዊ ምኽንያት፣ ከም ሰብ ምኽንያት ክትህብ ትኽእል ኢኻ። ግን ኣብቲ ሓቂ ክንመጽእ ከለና ግን እንታይ እዩ? እቲ እግዚኣብሔር ኣምላኽ ቀደም ብኣፍ ነቢ ኤርምያስ ዝተዛረቦ ብዛዕባ ነገድ ቢንያም፣ ብዛዕባ ደቂ ራሄል ተወዲኦም እዮም እሞ ምድባስ ኣበየት ኢሉ ተዛረቦ። ትንቢት ኤርምያስ ምዕራፍ 31 ካብ 15 ክሳብ 17 ዘሎ ጽሑፍ ንኽፍጸም ግና እዚ ነገር እዚ ኮይኑ። ርኢኹም? ሕጂ ከም ሰብ መጠን፣ ከም ፖለቲከኛ መጠን ክንትንትኖ ንኽእል ብዙሕ ነገር ክህሉ ይኽእል እዩ። ግን እቲ ትንቢት ንኽፍጸም እዩ እዚ ነገር እዚ ኸዓ ኮይኑ። ከምኡ እየ ዝብል ኣለኹ ሕጂ እውን፣ ኣብዚ ግዜ እዚ እውን። ስለዚ እግዚኣብሔር ዘይፈቐዶ ዘይከውን ካብ ኮነ፣ እግዚኣብሔር ኣምላኽ ድማ ዕላምኡ ንነፍሲ ወከፍ ሰብ ሰናይ ካብ ኮነ፣ በዚ ስለምንታይ ኮን ፈቒድዎ? እንታይ እዩ እቲ ምኽንያት? ምኽንያቱ እንታይ ይብለና ኣሎ? ብዘይ ምኽንያት ከም ዘይገብር ኣነ ህዝበይ ክፈልጥ እዩ እዩ ዝብለና ዘሎ። ኣብታ መበገሲት መልእኽተይ ኮይና ዘላ። ስለዚ ብዘይ ምኽንያት ኣይገበሮን። እንታይ እቲ ምኽንያት ሕጂ? ልዕሊ ኩሉ ናብቲ ምኽንያት ዝብል ነገር ክንመጽእ ከለና፣ ሰብ ምግልጋል ኣይኮነን ስኢኑ። ይገርመኩም እዩ። ክዝምር ይኽእል እዩ፣ ክሰብኽ ይኽእል እዩ። ኣብ ውሽጡ ቃል ኣምላኽ ክሳብ ዝመጾ ክሳብ ዝኾነ እዋን ክዛረብ ይኽእል እዩ፣ ክምስክር ይኽእል እዩ፣ ከገልግል ይኽእል እዩ፣ ክጽሊ ይኽእል እዩ። ብዙሕ ነገር ክገብር ይኽእል እዩ። ግና ገዛእ ርእሱ ክርኢ ሰብ ግዜ ይውሕዶ እዩ። ብናብራና ዝተወደና ክንከውን እንጽዕሮ ማእለያ የብሉን። እንሃልኮ ክዝረቦ ኣይከኣልን፣ ቃላት ኣይርከቦን። ክንደይ ኢና ንግሆ ምስ ወፈርና፣ ምሸት ኣቲና ካብ ምድካምና ዝተላዕለ ክንጽሊ፣ ቅዱስ ጽሑፋት ክነንብብ፣ ኣንፈት ደቅና ክንገብር፣ ኣንፈት ስድራና ክንገብር ክሳብ ዘይንኽእል ኮይንና፣ ብድኻም ተዋሒጥና፣ መዓስ ደቂስና፣ መዓስ ወጊሑ ከይተረድኣና ዝወግሓና እሞ ተበራቢርና መሊስና ዳም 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 ንብል ዝነበርና ክንደይ ኢና? ካብ ከምኡ ዝተላዕለ ክንደይ ኢና ናይ ብሕትና ምስ ጎይታ ክህልወና ዝግብኦ ርክብ ዘይብልና፣ ካብ ስራሕ ዝተላዕለ፣ ካብ ምድካምና ዝተላዕለ፣ ናይ ቀዳመ ሰንበት ናይ ቤተ ክርስቲያን ሰባት ጥራይ ኮይንና ዝተረፍና ክንደይ ኢና? ንሱ እውን እኳ እዝግሄር ግበረልና። እቶም ግዜና ንኣምላኽ ሂብና ኢና፣ ወፊና ኢና እንብል ከኣ፣ ያኢ እግዚኣብሄር በእጋር ሰብ ከም ዝሕጎስ ክንደይ ኢና ክንምስክር ክንጎዪ፣ ኣብ ፌስቡክ፣ ኣብ ዩትዩብ፣ በቃ ኦንላይን ኮይንና ክንዛረብን ክንምስክርን፣ ንብሕትና ጎይታ ዝብለና ጽን ክንብል ግና ግዜ ድሰኣና። ክንደይ ኢና? ኣቱም ሰባት፣ ንጎይታ ምግልጋል እኮ ክተገልግሎ ከለኻ ጎይታ ክጥቀመልካ ከሎ ማለት ጥራይ እዩ። ንጎይታ ግዜ ክትህቦ ከለኻ ንስኻ ግና ጎይታ ንዓኻ ክሰርሓካ ከሎ እዩ። ብዙሕ ግዜ ነገልግል ስለ ዝኾንና ንርእስና ዓበይቲ ጌርና ንወስዳ ኢና። ብፁሓት፣ ብጸጋ ጽጉባት ጌርና ንርእስና ነቐምጣ ኢና። ግና እንተገልገልካ፣ እንተገልገልኪ፣ እንተኣገልገልኩ፣ እቲ ክረዲት ዝወስድ መንፈስ ቅዱስ ጥራይ እዩ። ንሱ እዩ እኮ ብኣና ኩሉ ዝገብር ዘሎ። ከምቲ ኣብ ቀዳማይ ቆሮንቶስ ምዕራፍ 12 ተጻሒፉ ዘሎ፣ ብኩላቶም ኩሉ ዝገብር ግና ሓደ መንፈስ እዩ ተጻሒፉ ኣሎ እሞ፣ ንሱ እኳ እዩ ዝገብር ዘሎ፣ ንስኻ እኮ ኣይኮንካን ትገብር ዘለኻ። ብኣኻ ዝገብር፣ ብኣኺ ዝገብር፣ ብኣይ ዝገብር ንሱ እዩ። ሕጂ ንሱ ብኣና ምግባሩ፣ ንሱ ብኣና ምስርሑ፣ ንሱ ብኣና ምግልጋሉ፣ ናቱ ልዕልና፣ ናቱ ሕያውነት፣ ናቱ ፍጽምና፣ ናቱ ምሕረት፣ ናቱ ጽድቂ መርኣያ እዩ እምበር፣ ናትካ ነገር ዋላ ሓንቲ የብሉን። ኣብዚ ካልእ እዋን ክንሪኦ ኢና፣ ምስጢር ኣገልግሎት እንታይ እዩ ኣብ ዝብል ነገር ኣቲና ክንሪኦ ኢና። ከምኡ ስለ ዝኾነ ኸኣ እዩ እቲ ኣነ ንስኻትኩምን ክስምዓና ዘለዎ፣ ክህልወና ዘለዎ ስምዒት ወይ ክንቆጽሮ ዘለና ክስምዓና ዘለዎ ፊሊንግ እንታይ ክኸውን ኣለዎ ኢሉና? ንሕና ዘይንጠቅም ባሮት ኢና፣ እቲ ዝግብኣና ኢና ዝገበርና ደኣ በሉ ዝበለና። በሉ ማለት እኮ ኣፍኩም ከፊትኩም ከምኡ ተዛረቡ ማለት ዘይኮነስ፣ ከምኡ ሕሰቡ፣ ከምኡ ምዃንኩም ሕሰቡ። ከምዝን ከምትን ክትገብሩ ስለ ዝኸኣልኩምሲ ንርእስኹም ላዕሊ ጌርኩም ኣይትቑጸርዋ እኮ ኢሉና ዘሎ። እዚ እኮ እቲ ሓቂ ብሩኻተይ፣ ከምቲ ኣብ ሉቃስ 17 ተጻሒፍዎ ዘሎ። ሕጂ ግና ካብዚ ኩሉ እዚ ግና ንጎይታ ግዜ እንተሂብናዮ፣ ጎይታ ንዓና ይሰርሓና። ብዙሓት፣ ትፈልጦ ጥቕሲ ክጠቅስ፣ ብዙሓት ብስምካ ዶ ኣይተነበናን፣ ብስምካ ዶ ኣጋንንቲ ኣየውጻእናን፣ ብስምካ ዶ ሓይሊ ኣይገበርናን ክብሉኒ እዮም ኢሉ። ኣይገበርኩምን ክብሎም እዩ ኢሉ? ኣይፋሉን። ገይሮም እዮም። ስለ ዝገበሩ እኳ ኣብታ ምግባር ስመጺኡ ኣይገበርኩምን ኣይብሎምን እዩ ዘሎ። እንታይ ደኣ? ኣቱም ገበርቲ ዓመጻ ከቶ ኣይፈለጥኩኹምን፣ ካባይ ርሓቑ ክብሎም እየ። ማቴዎስ ምዕራፍ 7፣ 22 23 ዘሎ ይዛረብ ዘለኹ ብሩኻት። ብዙሓት ነዚኣ ኣይፈልጠኩምን ኢልኩም ትነብዋ ኢኹም። ርግእ ኢልኩም ተንቢብኩማ ግን ኣይፈለጥኩኹምን እያ ትብል። ማቴዎስ 7፣ ኣይፈለጥኩኹምን ማለትን ኣይፈልጠኩምን ማለትን ከኣ ንተዛረብቲ ትግርኛ ርዱእ እዩ እቲ ቋንቋ። ኣይፈለጥኩኻን እንተ ኢሉካ ንዓኻ ዝፈለጠሉ ግዜ የለን ማለት እዩ ብሓጺሩ። ብስሙ ግን ኣጋንንቲ ውጺኻ ክትከውን ትኽእል ኢኻ። ሓይሊ ጌርካ ክትከውን ትኽእል ኢኻ። ኩሉ እዚ ማለት ግን ጎይታ ፈሊጡካ ንምባል መደምደምታ ኣይኮነን። ያዕቆብ ናይ በረኸት ቅልስ ዝተቓለሰ ኣበይ እዩ? ክልተ ጋንታ ገይሩ ስድርኡ ምስ ኣስገረ፣ ንሱ በይኑ ምስ ተረፈ እዩ ነይሩ። ኣብ በይኑ ረኸቦ። ስለዚ እዚ በዚ ከምዚ ኩሉ በብቲ ዘሎ፣ እንተ ማሕበራዊ ናብራና ከነሸንፍ፣ እንተ ንኣምላኽ ከነሐጉስ፣ ከነገልግል፣ ክንጎዪ ግዜና ስለ ዝወፈና፣ በዚ ኩሉ እዚ ንጎይታ ንውልቅና ነዛ ንህይወትና ግዜ ምሃብ ኣቢናዮ ዝጸናሕና ስለ ዝኾንና፣ ግዜ ምእንቲ ክንህቦ ጥቕልል ኣቢሉ ብዓለም ደረጃ እዛ ቫይረስ እዚኣ ክትስልጥን ፈቐደላ። ፈነዋ፣ ተፈነወት። ኣብ ዘዘለኻዮ ነዋርሕ ምውሻብ ኮነ። ህድእ በሉ ኢሉና ምህዳእ ኣቢና። ግዜ ሃቡኒ ኢሉና ምሃብ ኣቢና። ሕጂ ግና ኣብዚኣ ወሺቡ ኮፍ ኣበለና። እሞኸ ክንደይ ካባና ኾን ንኸውን ንጎይታ ህይወትና ሂብና፣ ጽን ኢልናዮ፣ ፍቓዱ ፈሊጥና፣ ብመንፈሱ ተሰሪሕና ዘለና ክንደይ ኮን ንኸውን? ከምቲ ትሪእዎ ዘለኹም ክብደት ናይዚ ውሸባ እናተፋኾሰ ይኸይድ ኣሎ፣ ክፋኾስ እውን እዩ። ሓደ ሰብ እፈልጥ ኣነ ኣብ ምብራቓዊ ክፍለ ዓለም ዝነብር ክመሃር ኢሉ ዝኸደ እሞ፣ እዚ ኩነታት እዚ ከምዚ ምስ ኮነ ከመይ ክኸውን፣ እንታይ ኢና ክንገብር ሕጂ፣ ኣነ ኣብዚ ኣለኹ እሞ ኢሉ ብቴሌፎን ረኺቡኒ፣ እንታይ ንግበር፣ ክምለስ ዶ ምስ በለ፣ ኣይትመለስ፣ ጽናሕ። ካብ ወርሒ 3 መወዳእታ ወርሒ 4 እዚ ነገር እዚ የብልኩምን፣ ክጠፍኣልኩም እዩ። በቃ እዚ ኣብ ውሽጠይ ስለ ዝመጸ እዚ መልእኽቲ እዚ ሂበዮ እሞ ከምኡ ኸኣ ኮነ። ስለዚ ሕጂ እውን ኣባና እናተፋኾሰ ክኸይድ ምዃኑ ነግረኩም ኣለኹ። ክውዳእ እዩ፣ ከብቅዕ እዩ። ግን ተለዊጥና ዲና ናብ ንቡር ናብራ ክንምለስ፣ ናብ ንቡር ንጥፈታትና ክንምለስ፣ ወይስ ሕጂ እውን ከምቲ ሓደ ግዜ ሓደ ሰብ ዝበልዎ ኣብ ሓደ ፕሮግራም፣ ሓደ ሓው ከካፍል ከሎ ዝተዘርበት እያ እዚኣ እሞ፣ እንታይ ኢሉ ይንበ ነይሩ ሓደ ሰብ እሞ፣ ስቕ በል ኢሎሞ፣ ትንቢት ኣለካ ብስርዓት ተዛረብ ገለ ኢሎሞ። ከታ ደሓር ግን ምስ ኣውፅዎ፣ በኣምሓርኛ እዩ፣ በበሩ እንኳን ብታስወጡኝ በመስኮት ሆኜ እናገራለሁ ይላል የሰራዊት ጌታ እግዚአብሔር ኢሉ በሃል እሞ፣ ሕጂ ኸዓ ብእግሪ ምጉያይ እንተ ደይከኣልኩም ኣብ ገዛ ኮፍ ኢልኩም ብፌስቡክን ብዩቲዩብን ክትጎዩ ኢኹም ጸኒሕኩም ዘለኹም። ከምኡ ተኾይኑ ሕጂ እውን ጎይታ ግዲ ነፍሲ ወከፍ ስለ ዘለዎ ካልእ ርእስና እነህድኣሉ፣ ካብ ጉያ ዝሕል እንብለሉ፣ ንጎይታ ግዜ እንህበሉ ካልእ ክጣበበልና ምዃኑ ከይትርስዑ። እቶም እንስሳታት ኣብታ መርከብ ኖህ ምስ ኣተዉ፣ ኩሎም እቲ ኣራዊትነቶም ተዓዚሙ እምበር ኣራዊትነቶም ኣይሞተሎምን ነይሩ። ምኽንያቱ ንኽሳገሩ ጥራይ እዮም ኣብታ መርከብ ኣትዮም እምበር ንኽልወጡ ኣይነበረን ስለ ዝኾነ። ስለዚ ካብታ መርከብ ኖህ ምስ ተፈነዉ ከም ብሓድሽ ኣንበሳ ከም ኣንበሳነቱ ቀጺሉ፣ ነብሪ ከም ነብርነቱ ቀጺሉ፣ ኩሉ ኸታ እንስሳ ዘቤት እንስሳ ዘገዳም ከከም ባህሪኡ ኸይዱ። ኣነን ንስኻትኩምን ተወሺብና ዝጸናሕና ንኽንልወጥ፣ ንጎይታ ዝያዳ ምቹኣት ንኽንከውን፣ ጽድቁ ክንመሃር፣ ፍርሃቱ ክንመሃር፣ ኣምላኻዊ መንነቱ ንኽንዓሙቕ፣ ንፍቕሪ ምንሓን ምግፋሓን ቁመታን ስፍሓን ክንጥሕሎ፣ ክንዓምቆ፣ ክንቁምቶ፣ ክንሰፍሖ ምእንቲ እዚ እዩ። ርእስና ምእንቲ ክንርኢ እዩ። ቅድሚ ምውሻብ ዝነበረ ናይ ኣገልግሎት ግዜና፣ ናይ ዳምዳም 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 ግዜና ኮፍ ኢልና ብልክዕ ክንግምግም ክንክእል እዩ። ምእንቲ እዚ እዩ ግዜ ሂቡና። እዚ እቲ ምኽንያቱ ማዕረ ክንደይ ተጠቒምናሉ። ማዕረ ክንደይ ግና ተጠቒምናሉ ብሩኻተይ። እዚ እቲ ክንፈልጦ ዘለና ነገር እዩ። ምውሻብ እሞ ኩሉ ትካላት እዩ ጠጠው ኢሉ እሞ እቶም ኣገደስቲ ዝኾኑ ከምኒ መደበራት ጥዕና ዝኣመሰሉ፣ ካልኦት ፊናንሳውያን ትካላት እውን ክኾኑ ክእሉ፣ እንተዘይኮይኑ ካልእ ኩሉ ጠጠው ኢሉ እዩ። እዞም ዕድግታት እንፍጽመሎም ሱፐርማርኬታት እውን እንተዘይኮይኖም ማለት እዩ። እዛ ዓለም ኣዝያ ርኽስቲ ካብ ምዃና ዝተላዕለ ሓጢኣት ከም ሞያ ተሓሲቡ፣ ሞያ ዘይምዃኑ እኳ ሕልና ነፍሲ ወከፍ ዝምስክሮ ክነሱ ግን ከም ሞያ ተሓሲቡ ዓስቢ ስለ ዝርከቦ፣ ልቸንሳ ስለ ዝፍቀዶ፣ ከም ስራሕ ክስርሓሉ ዝጸንሐ ምንዝርና ዝበሃል እውን እኳ። እቶም ቤተ ኣመናዝር ዝኾኑ ፍሉጣት ጎደናታት ዝበሃሉ እውን እኳ ስርሖም ኣቋሪጾም እዮም ጸኒሖም። ምናልባት ብስራሕ ርእስኺ ከተሸንፊ ስለ ዘይከኣልኪ፣ ብኸምዚ ናብራይ እንታይ ኣሸነፍኩ ኢልኪ ብምኽንያት ንምንዝርና ኣቲኽዮ ዝጸናሕኪ እንተለኺ እውን፣ ንዓኺ እውን እቲ ምውሻብ ናይ ሕልና ግዜ፣ ምስ ሕልናኺ እትዛረብሉ እዋን እዩ ነይሩ። ከምዚ ዝበለ ዓቢ ግዜ ዝህበና ብሩኽ ኣምላኽ ስሙ ብሩኽ እዩ ብሓቂ። ክንደይ ከ ኣለኹም ኣብ ከምዚ፣ ክንደይ ከ ትህልዉ እኳ ኣብ ከምዚ ኣብ ለዋጥያን ነገር ተዋፊርኩም ዝነበርኩም፣ ከም ምዕባለ ወሲድኩሞ ክኸውን ይኽእል፣ ተፈጥሮኣዊ ነገርና ኢልኩም ሓሲብኩም ክትኮኑ ትኽእሉ፣ ብባህሊ ብትምህርቲ ምዕራባውያን ኣእምሮኹም ምስ ተላዕጠጠ፣ እዚ ከም ቅቡል ወሲድኩም ዝኸድኩሞ እውን ክትህልዉ ትኽእሉ ኢኹም። ንዓኻትኩም እውን እቲ ናይ ምውሻብ ግዜ ርእስኹም ንኽትምርምሩ ካብ ኩሉ ነገራት ጸጥ ኣቢሉኩም ጸኒሑ እዩ። እሞኸ ማዕረ ክንደይ ሕጂ ዘረባ ሕልናኹም ክትሰምዑ ጀሚርኩም ኮን ትኾኑ? ሕልና ይዛረብ ስለ ዝኾነ፣ ሕልና ኣምላኽ ዘቐመጠልና ሕጊ ስለ ዝኾነ ባዕሉ። ስለዚ እዞም ከምዚ ዝበልኩም፣ እቲ ሕልናኹም ዝህበኩም ደሃይ ሰሚዕኩም፣ ሎሚ ናብ ፈጣሪኹም፣ ናብ እግዚኣብሔር ኣምላኽ ክትምለሱ፣ ሓጢኣትኩም ተኣሚንኩም ድማ ብደም የሱስ ክርስቶስ ሕድገት ሓጢኣት ክትረኽቡስ፣ የሱስ ንሱ ክርስቶስን ጎይታን ምዃኑ ክትኣምኑ፣ ምእንታኻትኩም ተሓሊፉ ዝተዋህበ ኣምላኽ ብሳልሰይቲ መዓልቲ ከም ዘተንስኦ ክትኣምኑ፣ እዚኣ ጥራይ እያ እታ ንምድሓን ትድለየኩም። ስለዚ ሓወይ፣ ሓፍተይ፣ የሱስ ክርስቶስ ስሌኻን ምእንታኻን ሞይቱ እዩ። ሎሚ እቲ ስሌኻ ዝሞተ የሱስ፣ ስሌኻ ከም ዝሞተ፣ ፍርድኻ ከም ዝወሰደ፣ ክሳብ እዛ እዋን ምውሻብ ዝገበርካዮ ኩሉ ከፍርደካ ዝነበሮ፣ እዚ ተግባራትካ ኩሉ ከፍርደካ ዝነበሮ፣ እቲ ፍርዲ ኩሉ ናይ ሎሚ 2000 ዓመት ተወሲዱልካ ምዃኑ ክትኣምንን፣ የሱስ ወዲ ኣምላኽ ምዃኑ፣ ጎይታ ምዃኑ ክትግንዘብ፣ ኣምላኽ ካብ ሞታት ከም ዘተንስኦ ብልብኻ ክትኣምን እሞ ብኣፍካ የሱስ ጎይታ ምዃኑ ክትእመን፣ እዚኣ እያ እታ መገዲ። ከምኡ ስለ ዝኾነ ኸኣ እዩ ኣርዑተይ ፈኲስ ጾረይ እውን ቀሊል እዩ ዝብለና ዘሎ። እቶም መንፈሳውያን ዝኾንና ድማ ዕለታዊ ናብራና ከነሸንፍ ንጎይታ ግዜ ዘይሃብናዮ ዝነበርና ርእስና ገምጊምና ክንከውን ተስፋ ይገብር። እቶም ንጎይታ ብህይወትና ከነሐጉሶ፣ ብኣገልግሎትና ከነሐጉሶ ኢልና ሓይልናን ጉልበትናን ኣእጋርናን ሂብና ክንጎየሉ ዝጸናሕና ድማ ብኣእጋር ሰብ ከም ዘይሕጎስ ፈሊጥና ህይወትና ሂብና ክንስራሕ ጸኒሕና ክንከውን ተስፋ እገብር። ከምኡ እንተኾይኑ እዚ ናይ ምውሻብ ግዜና ተጠቒምናሉ ኣለና ማለት እዩ። ስለዚ ኣምላኽ ነዚ ምኽንያት እዚ እዩ ከምዚ ገይሩ ንኹላ ጸጥ ዘበላ፣ ንምሁርን ዘይምሁሩን ብዘየገድስ፣ ቀዳማይ ዓለም ዝበሃል ይኹን ሳልሳይ ዓለም ዝበሃል ይኹን ንኹሉ ዘመዓራረየሉ ፌራ ዝፈነወ፣ ንኹሉ ዘመዓራረየሉ ፌራ ይፈኒ። ምሁር ዘይምሁር፣ ቀዳማይ ዓለም ዝበሃል ሳልሳይ ዓለም ዝበሃል፣ ድኹኡ ሃብታሙ፣ ጸሊሙ ጻዕድኡ፣ ንኹሉ ማዕረ ዝገብር ይፈንይዎ። ኢኹም፣ እዚ እኳ ምልክት ይኾነና ንምኽንያት ከም ተገብረ። ትፈልጡ ዶ? ጉዳዩ ምስ 70 ሰባት ከሎ ንቤት እስራኤል ማለት እዩ። ኣብ ዘፍጥረት እየ ዝመልሰኩም ዘለኹ። ናይ 70 ሰባት ጉዳይ እያ። ዮሴፍ ሓሊሙ ኣሎ፣ ሕልሙ ክፍጸም። እዞም 70 ሰባት ኩሎም ንዮሴፍ ክሰግዱ ከምታ ዝሓለማ እዚኣ ንክትከውን ኣብ ብዘላ ዓለም ጥሜት ፈንዩ። በቲ ሰዓት ኣብ ብዘላ ዓለም ጥሜት ክፍኑ ከሎ ኣዳም ናቱ ምኽንያት ይብሉ ኣሎ፣ ሰብ ናቱ ምኽንያት ይብሉ ኣሎ። ከም ስለ ዝኾነ እኮ እዩ፣ እዚ ስለ ዝኾነ እኮ እዩ፣ እዚ ስለ ዝኾነ እኮ እዩ። ኣይኮነን ኣታ፣ ኣይኮነን። 70 ሰባት ስርሑ ኣለዉ። ኣብቲ ስማዕ፣ መንፈሳዊ ሰብ ስማዕ፣ መንፈሳዊ ምዃንካ ብርእስኻ እትሓስብ ዘበልካ እውን ስማዕ ኩልኻ። ምእንቲ እቶም ናቱ ኣምላኽ ሎሚ እውን ኣብ ብዘላ ዓለም ዝኾነ ነገር ከም ዝፍኑ ትፈልጥ ዶ? ልክዕ ከምቲ ናይ ቀደም። ምኽንያቱ ኣምላኽ ንሱ እዩ፣ ኣይልወጥን እዩ። ስለዚ ምእንቲ እዚ እዩ እዚ ዝኾነ እሞ ከመይ ጸኒሕና ንኸውን? እዚ በብውልቅና ምስ ጎይታ ክንምልሶ ዘለና ሕቶ እዩ። ብሩኻተይ፣ በብውልቅናስ ንጎይታ ንምልሶ። ከመይ ጸኒሐ? እዚ ናይ ምውሻብ ግዜ ማዕረ ክንደይ ተጠቒመሉ? ማዕረ ክንደይ ሕጂ፣ ማዕረ ክንደይ ግዜኻ ንሰባት ሂብካ ንሰባት ኣገልጊልካሉ ይኮነን። ማዕረ ክንደይ ግዜኻ ንጎይታ ሂብካስ ጎይታ ንዓኻ ሰሪሕካ። በቃ እዚኣ እያ ተደልያ ዘላ ሕጂ። ማዕረ ክንደይ ግዜ ሂበስ ጎይታ ንዓይ ሰሪሕኒ፣ ንርእሰይ ኢለስ ግዜ ሂበዮ። ማዕረ ክንደይ እዚኣ እያ ተደልያ ዘላ። ትፈልጡ ኢኹም፣ ሰብ ንብዘላ ዓለም ክረብሕ ይኽእል እዩ፣ ንነብሱ ግን ተጥፍአ እንታይ ይጠቕሞ ኢሉ ኣሎ። ንብዘላ ዓለም ረቢሕካ ንርእስኻ ምጥፋእ ኣሎ። ጎይታ ግን ንርእስና ከነጥፍእ ስለ ዘይደልየና፣ ክንጠፍእ ስለ ዘይደልየና፣ ንሰባት ምርባሕናስ ንርእስና ምስ ምድሓን ክኸውን ስለ ዝደለዮ፣ ንሕና ከይንጠፍእ፣ ንሕና ክንስራሕ ኢሉ ድማ ኣብ ገገዛና ተወሺብና ኮፍ እንብለሉ ፈኒልና። እሞ በዚ ተሰሪሕና ክንከውን ተስፋ ይገብር። ደጊም ናብቲ ንቡር ነገር ክንምለስ ኢና፣ ክንወጽእ ክንኣቱ ኢና። ግና ኩሉ ግዜ ሓንቲ መጠንቀቕታ፣ ንለባም ኣምተሉ ኣበይ ከይስሕቶ እዩ ነገሩ። እሞ ሓንቲ፣ ከም ለባማት ግን ክዛረብ፣ ብኣእምሮ ይኹን ብመንፈስ ኩሉ ግዜ ግን ድልዋት ኩኑ። ኩሉ ግዜ ድልዋት ኩኑ። ብዘድልየኩም ዘበለ፣ ንናብራኹም ብዝኸውን ዘበለ ኩሉ ግዜ ድልዋት ኩኑ። ምኽንያቱ እዚ እንተሓለፈ ካልእ ክመጽእ ከኣ ስለ ዝኽእል፣ ካልእ ዓይነት ሃዋህው እውን ክፍጠር ስለ ዝኽእል፣ ሃየ፣ ሃየ ኣስተብህሉ። እዚኣ ድማ ክብል ፈቱ። ተባረኹ። ብኻልእ መንፈሳዊ መደባት ክሳብ ዝረኽበኩም፣ ሰላም ኣምላኽ ምስ ኩላትና ይኹን።